ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኢትዮጵያ ኣብ መድረኽ ቀይሕ ባሕሪ ዘይኣተኹ ብምባል ተቃውሞ ተስምዕ ምህላዋ፣ ደመቀ መኮነን ብዛዕባ ቀይሕ ባሕሪ ምስ መራሕቲ ዓለም ምዝራቡ፣ ኤርትራውያን ስደተኛታት ኣብ ክልል ኣምሓራ ግዒዞም ምህላዎም፣ ግዜያዊ ኣመሓዳሪ ትግራይ ዝነበረ ዶክተር ሙሉእ ነጋ ብዛዕባ ሰራዊት ኤርትራን ሓለቓ ስታፍ ጀነራል ፊሊጶስን ዝተዛረበሉ ቃለ መሕተት፣ ኲናት ሩስያን ዩክሬንን ዘሎ ሓድሽ ዜናታትን ካልእን ዘድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ 2019 ካብ ዝተመስረተ መድረኽ ሃገራት ቀይሕ ባሕሪ ንኢትዮጵያ ምግላል ግቡእ ኣይኮነን ክብል ብምክትል ቀዳማይ ሚኒስትርን ሚኒስትር ወጻኢ ጉዳያትን ደመቀ መኮነን ዝተመርሐ ጉጅለ ልኡኽ ኣረዲኡ ክብል ወሃቢ ቃል ሚኒስትሪ ጉዳያት ወጻኢ ኢትዮጵያ ኣምባሳደር ዲና ሙፍቲ ገሊጹ። እቲ ጉጅለ ነዚ ምግላል ኢትዮጵያ ካብ መድረኽ ሃገራት ቀይሕ ባሕሪ ግቡእ ኣይኮነን ክብል ዝገለጸ፣ ኣብ ዝሓለፈ ሰሙን ኣብ ሙኒኽ ዝተኻየደ ጉባኤ ድሕነት ክኸውን እንከሎ፣ ኣምባሳደር ዲና ሙፍቲ ሕጂ ሂብዎ ኣብ ዘሎ ጋዜጣዊ መግለጺ፣ ኢትዮጵያ ማዕረተን ሃገራት ኣብ ቀይሕ ባሕሪ ጉዳይ ኣለዋ ኢሉሎ። ንሱ ቀጺሉ፣ ኢትዮጵያ ማዕረተን ሃገራት ኣብ መድረኽ ቀይሕ ባሕሪ ጉዳይ ኣለዋ። ኣብዚ ቀይሕ ባሕርን ከባቢ ቀርኒ ኣፍሪቃን ዘለዉ ጉዳያት ንኢትዮጵያን ሃገራት እቲ ከባብን ብማዕረ እዩ ዝምልከተን። ኢትዮጵያ ልዕሊ 100 ሚልዮን ህዝቢ ኣለዋ። ካብዚ መድረኽ ከኣ ተገሊላ ኣላ ክብል ከምተን ካልኦት ሃገራት ቀይሕ ባሕሪ ማዕረ ከም ዝግባኣ እዩ ተዛሪቡ። ኣብ ከይዲ ኣፈታትሓ ጸገማት እውን ግደ ኢትዮጵያ ኣዝዩ ሓያልን ኣድላይን እዩ ዝብል መልእኽቲ በቲ ሚኒስተር ደመቀ መኮነን ዝመርሖ ጉጅለ ተመሓላሊፉ ኣሎ ዝበለ ኣምባሳደር ዲና ሙፍቲ፣ እቲ መድረኽ ኣብቲ ከባቢ ካብ ዝረኣዩ ዓበይቲ ጸገማት፣ ዘይሕጋዊ ስደት፣ ምዝውዋር ኣጽዋርን ካልእን ዝርከቦ ጸገማት ንምፍታሕ ተባሂሉ ዝተፈጥረ ብምዃኑ፣ ኢትዮጵያ ኣብ ሰላምን ጸጥታን ብዙሕ ከተበርክት ስለ እትኽእል ኣባሉ ክትከውን ኣለዋ፣ ነዚ ኸኣ ብሓባር ምቅላስ እዩ ኢሉ። ከም ዝፍለጥ ኢትዮጵያ ዋላ እውን ብመሬት ዝተኸበበት ዝኾነ ኣፍደገ ባሕሪ ዘይብላ ሃገር እንተኾነት፣ ኣብዚ እዋን ግና ኣብ ዝሓለፈ ቀረባ መዓልታት ናይ ሩስያ ሓይሊ ባሕሪ እውን ሓገዙ ከበርክተሉ ምዃኑ ዝተሓበረ፣ ኢትዮጵያ ሓደ ናይ ሓይሊ ባሕሪ ኣሃዱ እያ ትፈጥር ዘላ። ከም ዝፍለጥ እዚ መድረኽ ቀይሕ ባሕሪ ዝበሃል ጉጅለ ነተን ምስ ቀይሕ ባሕሪ ዝዳወባ ሃገራት ዝጥርንፍ፣ ምስ ቀይሕ ባሕርን ጸጥትኡን ዝተሓሓዝ ዘተ ዝካየደሉ መድረኽ እዩ። ካልእ ዲና ሙፍቲ ኣብቲ ናይ ሙኒኽ ናይ ድሕነት ኣኼባ ጉዳይ ሰላም ቀርኒ ኣፍሪቃ እውን ከም ዝተላዕለ ተዛሪቡ ኣሎ። ኣብቲ ናይ ሙኒኽ መድረኽ ከኣ ሚኒስተር ወጻኢ ጉዳያት ኢትዮጵያ ደመቀ መኮነን፣ ህወሓት ኣብ ከባቢኡ ዝርከብ ክልላት ብምጥቃዕ ውግእ ቀጺሉ ኣሎ ክብል እዩ ነቶም ካልኦት ሰብ መዚ ዝሓበረ። ኣምባሳደር ዲና ሙፍቲ ብዛዕባ እቲ ኮንግረስ ኣሜሪካ ብዛዕባ ኢትዮጵያ ይመኽረሉ ዘሎ HR 6600 ዝበሃል እማመ ዝምልከት ካብ ጋዜጠኛታት ንዝቐረበሉ ሕቶ፣ እቲ HR 6600 ዝበሃል እማመ ድሮ ዝተመለሱ ሕቶታት እዩ ዘልዕል ዘሎ ክብል መሊሱ ኣሎ። ኣብ መፋርቕ ዓመተ 2020 ሓይልታት ፈደራል ኢትዮጵያ ንከተማ መቐለ ተቖጻጺሮም ንህወሓት ካብ ስልጣን ድሕሪ ምእላዮም፣ ግዜያዊ ኣመሓዳሪ ትግራይ ኮይኑ ተመዚዙ ዝነበረ ዶክተር ሙሉእ ነጋ፣ ሕጂ ምስ ሓንቲ ኢትዮጵያን ሪፖርተር እትበሃል ማዕከን ገይርዎ ኣብ ዘሎ ቃለ መሕትት፣ ንሱ ስልጣን ናይ ግዜያዊ ኣመሓዳሪ ትግራይ ክቕበል እንከሎ፣ ኤርትራ ኣብቲ ኲናት ክትሳተፍ ድያ ኣይኮነትን ዝኾነ ኣፍልጦ ከም ዘይነበሮ ተዛሪቡ። ሙሉእ ነጋ ኣብቲ ገይርዎ ዘሎ ቃለ መሕትት ብተወሳኺ፣ ሰራዊት ፈደራል ካብ ትግራይ ኣብ ሓምለ ምስ ወጹ፣ ቀዳማይ ሚኒስተር ኣብይ ኣሕመድ ንትግራይ ንምህናጽ 100 ቢልዮን ብር ወዲእና፣ ህዝቢ ግና ብድሕሪት ወጊእና፣ ሓረስቶት ከኣ ጉዳይ ማሕረሶም ክገብሩ ኢና ወጺእና ዝበሎ ዘረባ ኣመልኪቱ፣ እቲ ገንዘብ ኣበይ ኣትዩ ንዝብል ሕቶ ምስ ቀረበሉ ዶክተር ሙሉእ ነጋ፣ እዚ ሓሶት እዩ ክብል ነቲ 100 ቢልዮን ተወዲኡ ዝበለ ቃል ኣብይ ኣሕመድ ካብ ሓቂ ዝረሓቐ ኢልዎ ኣሎ። ዶክተር ሙሉእ ነጋ ኣብ መልሱ፣ እዚ ብዙሕ ገንዘብ እዩ። ባጀት ናይ ትግራይ 10 ቢልዮን ብር እዩ። መንግስቲ ፈደራል ዝልእኾ 8 ቢልዮን ብር ነይሩ። እቲ 8 ቢልዮን ብር ግና ኣብ ስራሕ ውዒሉ ንመሃያ ዝበቅዕ እውን ኣይተረፎን ኢሉ። ሙሉእ ነጋ ኣብዚ ቃለ መሕተቱ ብዛዕባ ሰራዊት ኤርትራ ኣብ ዝተዛረበሉ፣ ህዝቢ ትግራይ ሰራዊት ኤርትራን ሓይልታት ኣምሓራን ካብ ትግራይ ክወጹ ዘቕረቦ ሕቶ፣ ነቲ ሽዑ ዝነበረ ግዜያዊ ምምሕዳር ፈተነ ኮይንዎ ከም ዝነበረ ድሕሪ ምዝራብ፣ ሰራዊት ኤርትራ ናብ መቐለ ከይኣትዉ ጻዕርታት ከም ዝተገብረ፣ ከም ውጽኢቱ ከኣ ሓለቓ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስ ኣብ ውቕሮ ምስ ኣዘዝቲ ሰራዊት ኤርትራ ኮይኑ ክመርሕ ከም ዝተገብረ፣ ናይ ኤርትራ ሰራዊት ከኣ በቲ ግዜያዊ ምምሕዳር ዝእዘዙ ብዘይምንባሮም፣ ካብ ውቕሮ ክሳብ ዓድዋ ኬላታት ተኺሎም ነቲ ግዜያዊ ምምሕዳር ከይተረፈ ሰብኣዊ ረድኤት ከይሓልፍ ዓጽዮም ክሳብ ክልተ ሰሙን ጠጠው ከም ዘበሉ እዩ ተዛሪቡ ዘሎ። እቲ ዝነበረ ኩነታት ከኣ መንእሰይ ንበረኻ ክወጽእን ብረት ክዓጥቕን ከም ዘገደደ እውን ዶክተር ሙሉእ ነጋ ተዛሪቡ። ከም ዝፍለጥ ዶክተር ሙሉእ ነጋ ግዜያዊ ኣመሓዳሪ ትግራይ ኮይኑ ድሕሪ ምጽናሕ፣ ደሓር በቲ ሕጂ ሚኒስተር ምክልኻል ዘሎ ዶክተር ኣብርሃም በላይ ተተኪኡ ካብ መዝነቱ ተኣልዩ ናብ ካልእ ናይ ፈደራላዊ መንግስቲ ስራሕ እዩ ተቐይሩ። ኣብ ክልል ኣምሓራ ኣብ ደባት ተባሂላ እትጽዋዕ ከተማ ኣብ ሰለስተ መዕቆቢ ማእከላት ዝጸንሑ ኤርትራውያን ስደተኛታት ከም ዝጉዕዙ ተገይሩ ከም ዘሎ በዓል መዚ ጉዳይ ስደተኛታትን ተመለስትን ኢትዮጵያ ወይ ኣራ ሓቢሩ። እቲ በዓል መዚ ኣውፂእዎ ኣብ ዘሎ መግለጺ ድማ ኣብ ደባት ዝበሃል ኣብ ክልል ኣምሓራ ኣብ ዝርከብ ቦታ ኣብ ዝነበረ ሰለስተ መዕቆቢ ማእከላት ዝነበሩ ኤርትራውያን ስደተኛታት ናብቲ ኣብ ክልል ኣምሓራ ኣለም ዋጫ ኣብ ዝበሃል ቦታ ተሰሪሑ ዘሎ መዕቆቢ ስደተኛታት ከም ዝተወስዶ ኣፍሊጡ ኣሎ። እዚ ትካል ኣብዚ መግለጺኡ እቶም ሕጂ ግዒዞም ዘለዉ ኤርትራውያን ስደተኛታት ብዙሖም 1400 ከም ዝበጽሕ፣ ቅድሚ ሕጂ ኸኣ ካብ ትግራይ ናብቲ ኣብ ሰሜን ጎንደር ዝርከብ ደባት እትበሃል ከተማ ዘሎ መዕቆቢ ማእከል ተሰጋጊሮም ዝጸንሑ ከም ዝኾኑ ተሓቢሩ ኣሎ። ኣቦ ወንበር ሕብረት ኣፍሪቃ ፕሬዚደንት ሴኔጋል ሚኪ ሳልን ኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፈክን ዕቱብን ሓደገኛን ኩነታት ክብሉ ዝገለጽዎ ኩነታት ዩክሬን ከም ዘተሓሳሰቦም ገሊጾም። ክልቲኦም መራሕቲ ሕብረት ኣፍሪቃ ትማሊ ሓሙስ ኣብ ሰዓታት ምሸት ብሓባር ኣብ ዘውፅኦ መግለጺ ናይ ሩስያ ፌደሬሽንን ካልኦት ኣብቲ ኩነታት ተሳተፍቲ ዝኾኑ ከባብያውን ኣህጉራውያን ኣካላት ንዓለም ለኻዊ ሕጊ ንግዛዊ ሓድነትን ልኡላውነትን ዩክሬን ከኽብሩ ጻውዒት ኣቕሪቦም። ኣቦ ወንበር ሕብረት ኣፍሪቃን ኮሚሽን ሕብረት ኣፍሪቃን ብተወሳኺ ክልቲኦም ወገናት ብቕልጡፍ ተኹሲ ደው ከብሉን ንምሉእ ዓለም ካብ ቀልውላውን ሳዕቤኑን ንምክልኻል ኣብ ውሽጢ ዓለም ለኸ ዝምድና ሰላምን ምርግጋእን ንምዕቃብ ብስም ኩሉ ህዝቢ ዓለም ኣብ ትሕቲ ሕቡራት ሃገራት ብዘይ ምድንጓይ ፖለቲካዊ ልዝብ ክጅምሩ ጻውዒት ምቕራቦም ቤት ጽሕፈት ሕብረት ኣፍሪቃ ኣብ ዘውፅኦ መግለጺ ሓቢሩ ኣሎ። ፕሬዚደንት ኣሜሪካ ጆ ባይደን ሩስያ ኣብ ልዕሊ ዩክሬን ወራር ብምፍጻማ ኣሜሪካ ኣብ ልዕሊ ባንክታትን ሰብ ሃብትን ሩስያ ተወሰኽቲ እገዳታት ምንባራ ከምኡ ድማ ተወሰኽቲ ወተሃደራት ናብ ሕብረት ኤውሮጳ ምልኣኻን ኣፍሊጡ። ንሱ ኣብ ቤተ መንግስቲ ዋይት ሃውስ ኣብ ዝሃቦ ጋዜጣዊ መግለጺ ሃገሩን መሻርክታን ሩስያ ኣብ ዓለም ለኸ ቆጠባ ዘለዋ ተሳትፎ ንምግታእን ኣብ ወተሃደራዊ ዓቕሚ እቲ ሃገር ንምዕባይ ዝውዕል ገንዘብ ንምጉዳልን ዘኽእል ዝበሎ ስጉምታት ዘርዚሩ። እዞም ስጉምታት ኣብ ቆጠባ ኣሜሪካ ንዝተወሰነ እዋን ምንሃር ዋጋታት ከስዕቡ ምዃኖም ዝገለጸ ፕሬዚደንት ባይደን እዚ ግን ንመርገጺ ሃገርና ሓሊና ንምጽናሕ ዝኽፈል ዋጋ እዩ ኢሉ። ንሱ ወሲኹ ኣሜሪካ ንህኮተኛታት ትገጥሞም ንናጽነት ድማ ደው ትብል፣ ንሕና ድማ እዚ ማለት ኢና ኢሉ ኣሎ። ሚኒስትር ምክልኻል ኣሜሪካ ብመሰረት ትእዛዝ ፕሬዚደንት ባይደን ኣስታት 7000 ወተሃደራት ኣሜሪካ ናብ ኤውሮጳ ከም ዝኸዱ ሓቢሩ ኣሎ። እቲ ክሳብ ሕጂ ይቕጽል ዘሎ ውግእ ብዝምልከት ክሳብ ሕጂ ዘሎ ምዕባለታት ድማ ኣብ ርእሰ ከተማ ዩክሬን ኪየቭ ሎሚ ወጋሕታ ነቶክታትን ምውዳቕ ነፈርትን ከም ዝተኸስተ ተገሊጹ። ፕሬዚደንት ዩክሬን ቮሎዲሚር ዜሌንስኪ ድማ ውዲት ዝኣልሙ ዝበሎም ሰባት ሎሚ ንግሆ ናብ ኪየቭ ከም ዝኣተዉ ክሕብር እንከሎ ኣብ መላእ እቲ ሃገር ኩናት ተወሊዑ ከም ዘሎ ብፍላይ ከኣ ኣብ ምብራቓዊ ሸነኽ ዩክሬን ኬርኬቭ ኣብ ዝበሃል ከባቢ ከቢድ ውግእ ይካየድ ከም ዘሎ ተፈሊጡ። ናይዚ ውፅኢት ከኣ በሽሓት ዝቑጸሩ ዩክሬናውያን ካብተን ውግኣት ዝካየደለን ዘሎ ከተማታት ይሃድሙ ከም ዘለውን ኣብ ዶባት ፖላንድን ሮማንያን ዕቑባ ይሓቱ ከም ዘለዉ ተሓቢሩ። እዚ ይኹን እምበር መብዛሕትኦም ዩክሬናውያን ኣብ ትሕቲ ምድሪ ኣብ ዝተሰርሑ ገዛውቲ ተሓቢኦም ኣለዉ። መንግስቲ ዩክሬን ከም ግብሪ መልሲ ኩሎም መሳርሒ ኩናት ናይ ምሽካም ተኽእሎ ዘለዎም ዜጋታት እቲ ሃገር ሃገሮም ክከላኸሉ ጻውዒት ኣቕሪቡ ኣሎ። ሕብረት ኤውሮጳ፣ ኣውስትራልያን ጃፓንን ኣብ ልዕሊ ትካላት ሩስያ ዘቕንዐ እገዳታት ከንብራ ምዃነን ይገልጻ ዘለዋ ኮይነን ምዕራባውያን ሃገራት ከኣ ንሰራዊት ዩክሬን ኣጽዋር ኩናት ከም ዝህባ ተመባጺዐን። ነዚ ዝካየድ ዘሎ ኩናት ብዝምልከት ድማ ኣብ ከተማታት ሩስያ በሽሓት ዝቑጸሩ ሩስያውያን ኣንጻር ውሳነ ሃገሮምን ፕሬዚደንት ፑቲንን ተቃውሞታት ብምስማዕ ውግእ ኣይንደልን ክብሉ እንከለዉ ካብኦም በማኢት ዝቑጸሩ ብፖሊስ ሩስያ ኣብ ትሕቲ ቀይዲ ኣትዮም ምህላዎም ይግለጽ ኣሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።